ምስጋር ተጻውት ዩናይ ዝግራማት ገና ስተፈላለይ ዜናታት ሒዙ ይቕጽላሎም እሲ ሚላን ውድ 10 ዓመት ተጻውተ ክለብ ሊለ ራፋኤልዮ 35 ሚሊዮን ሂባ ከም ዝዓደገቱ ኣብ ወግዓዊ መርበብ ሕብሪታ ኣርድያ እዚኣ ብመስመር ምጥቃዕን ከምኡውን ናይ ክንፊ ኮይኑ ክስለፍ ዘይሽገር ንኡስ ተጻወታይ ብቕድሚት ማሊ ረቡዕ ሕክምና ምርመራ ከም ዝገበረ ተገሊጹ ምስ ኤሲ ሚላን ንሓሙሽተ ዓመታት ክጸንሕ ተፈራርዩ ይርከብ እዚ ኣባል ናይ ትሕቲ 21 ዓመት ሃገራዊት ጋንታ ፖርቱጋል ዝኾነ ራፋኤልዮ ምስ ስፖርቲንግ ሲፒ ኣብ እትበሃለ ፖርቱጋላዊት ክለብ እዩ ተመልሚሉ በዚ መሰረት ድማ ብኤቨርተን ተጠሚቱ ንዝነበረልዮ ዝተዓወተትሉ ኤሲ ሚላን ንቦታቲ ብ20 ሚልዮን ፓውንድ ናብ ወልቭስ ዝጋዕዘ ፓትሪክ ኩትሮነ ክሽፍነለ ኣምጽያቱ ዘላ ድሕሪ ብርክት ዝበሉ ገንዘብ ዝወድኡ ሓደ ዝተጻውቲ ናይ ታይጣላዊት ጋንታ ዝኾኑ ቲዮ ሄርናንደዝን ሬድ ክሩኒችን ድማ ሳልሳይ ኣብዚ ክረምቲ ዝተገዘ ተጻውተ ክንሎም ኤሲ ሚላን ወዲ 23 ዓመት ኣብዚ እዋን እዚ ምስ ክለብ ፍላሚንጎ ዝርከብ ተኸላኸሊ ልዮ ድዋት እውን ተቋምት መላዋይ ዝሕብረላ ብመንፅር ዝክረ እንከሎ ናይ ቅድም ኣባላት ናይታ ጋንታ ዝነበሩ ተጻወቲ ከም ኢንግናዚዮ ኣባቴ ክርስቲያን ዛፓታን ሪካርዶ ሞንተሊቮን ድማ ኣብዚ ክረምቲ ድሕሪ ውዕሉ ምዛሞም ናብ ደስ ዝበሎም ክለባት ክኸዱ ተነጊርዎም ኣሎ ድሕሩ ከም ዝገለፅ ዘሎ ተኸላኸሊ ኤሲ ሚላን ቲያጎ ድጃለ እውን ናብ ሌለ ተሽጥ ምላው ተፈሊጡ ብራዚላዊ ናይ ቅድም ተጻወታይ ባርሴሎና ጁቬንትስን ፒኤስጂን ዝነበረ ዳኒ ኣልቨስ ናብ ኣባል ሊግ ብራዚል ዝኾነ ሳኦ ፓውሎ ድሕሪ ምስ ፒኤስጂ ዘለዉ ውዕል ምዛሙ ክፅምበራ ምዃኑ ተሓቢሩ ክሳብ 2022 ምስ ኣርሞሻዊት ዓባይ ጋንታ ሳኦ ፓውሎ ዘፅንሕ ውዕል ድማ ከም ዝኸተመ እዩ ዝንገረሉ እዚ ወዲ 36 ዓመት ተጻወታይ ድሕሪ ምስ ፈረንሳዊት ኣባል ሊግ ሓደ ፈረንሳይ ፒኤስጂ ናይ 2 ዓመታት ፃንሖት እዩ ብናፃ ዝኾነ መስርሕ ናብ ሳኦ ፓውሎ ከም ምርሕ ምዃኑ ዝግለጸሉ ናብ ባርሴሎና ወይ ክለባት ፕሪምየር ሊግ ክግዕዝ ምዃኑ ክሕበረሉ ፀንሐ ኣልቨዝ ድሕሪ 2022 ኣብ ቀጠር ዝእንገድ ዋንጫ ዓለም ጫምኡ ክሰቅል ምዃኑ እዩ ቀረብቱ ዘረድኡ ድሕርቲ ናይ ምስጋር መስርሑ ዕውት ምንባሩ ዳይረክተር ክለብ ሳኦ ፓውሎ ካርሎስ ኣውጎስቶ ደ ባሮስ ኤ ሲልቫ ኣጆኻ ድሕሪ ቅርብ ምሳና ክትፅምበር ኢኻ ጥራይ ስነኸን ኺስካ ተጻወት ይብሎ ምንባሩ ገሊጹ ዳን ኣልቨዝ ኣብ ዝሓለፈ ወርሒ ሓምለ ብራዚል ዕወት ዋንጫ ኮፓ ኣሜሪካ ዝኸለትሉ ግጥም ከም ሓለቓ ጋንታ ኮይኑ ከም ዝተወሳወሰ ኣይርሳዕን እዚ ምኩር ተጻወታይ 4 ዓወታት ምስ ዝተፈላለያ ጋንታት ኮይኑ ፀንቢሉ እዩ ዳን ኣልቨዝ ኣብ ሳኦ ፓውሎ ቁፅሪ 10 ማለት ክዲኑ ክጻወት እዩ ኩብራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙሎም